እኛ ጦርነት የምንፈልግ ሰዎች ቢሆን ኖሮ ከፕሪቶሪያ በኋላ ህወሓት የሰራቸው ትንኮሳዎች እምቢባይነቶች በቂ ናቸው ወደ ጦርነት ለመግባት በቂ ከበቂ በላይ ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው። ተፈናቃይ አለቅም እነን ተሸክሞ ካልገባ ማለት እኮ ጸረ ህገ መንግስት ነው። ጸረ ፕሪቶሪያ ነው። ጸረ ፕሪቶሪያ ነው። ዲዲአር ወታደር መመለስ እኮ ጸረ ፕሪቶሪያ ነው። በጣም ውርደተኛ ይኻ ደሰወረደ በጣም ውርደተኛ ይኻ ሼም ኦን ዩ ባይ ዘ ዌይ ታደሰ ወረደ በጣም መሕፈሪ ኢኻ ዛዕባ ዲዲአር ክትዛረብን ሎም አንተ ትግራይ ቴሌቪዥን ወፂኻ ኢልካ ሪዛይን ጌርካ ናብ ወታደራዊ መሪሕነት ክመጽእ ኢልካ ኺድናፍታ ወንበራ ፖለቲካ ናትካ አይኮንም። አይተረዳካን ፖለቲካ ኃይል በጦርነት ልክ ትራምፕ ሄዶ የቬንዙዌላን ፕሬዚደንት አፍኖ ይዞ አሜሪካ እንዳስገባ ኢሳያስን ሄዶ አምጥቶ እዚህ ማሰር እና አገሩን ነፃ ማውጣት ነው። ባህር በሩ ቴሌንም የቴሌ ካምፓኒንም ቢሆን ግማሹን ሰጠን ወይም ኢትዮጵያ ኤርላይንስንም ቢሆን ሰጠን ሪሶርሱን እነሱ ካምፓኒው ውስጥ ገብተው እየተጠቀሙ በሩን ይልቀቁልን። እንኳን ቀይ ባህር እንኳን አስመራ የኛ ነው። ስለዚህ አስመራ የሚለው ቃል ኦሮምኛ ነው። የኦሮምኛ ቃል ነው። ግን እነሱ ስለ ስም ስለ ትርጉም ስለሌለው በትግርኛ ምን አደረጉ መሰለህ? በትግርኛ የለውም ትርጉም የለውም። ግን አሁን ኢትዮጵያን እንዳሉ ታውቃለህ? ኢትዮጵያን ግዛት አለ ህንድ ውስጥ ኢትዮጵያን ብቻ እኛን የሚመስሉ እኛ ጦርነት የምንፈልግ ሰዎች ቢሆን ኖሮ ከፕሪቶሪያ በኋላ ህወሓት የሰራቸው ትንኮሳዎች እምቢባይነቶች በቂ ናቸው ወደ ጦርነት ለመግባት በቂ ከበቂ በላይ ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው። ተፈናቃይ አለቅም እነን ተሸክሞ ካልገባ ማለት እኮ ጸረ ህገ መንግስት ነው። ጸረ ፕሪቶሪያ ነው። ጸረ ፕሪቶሪያ ነው። ዲዲአር ወታደር መመለስ እኮ ጸረ ፕሪቶሪያ ነው። ሕጂ እቲ ናይ ብልጽግና ካድረታት ሸርድ ገብርዎ ዘለዉ እዩ ነቲ ኩናት ከም ዘይደልይዎ ብሓፈሻ እዚ ሕጂ ዝካየድ ዘሎ ኩናት ክካየድ ዝቐነየ ኩናት ድማ ናበይ ገጹ ይኸይድ ኣሎ እንታይ ይበሃል ኣሎ ብዛዕባ እስከ ስምዑ ትስዒቡ እዋናዊ መብርሂ ሂቡ ዝነበረ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሰራዊት ካብቲ ከባቢ ክወፅእ ምእዛዙ ስዒቡ ዳግም ሓፂር መብርሂ ብጽሑፍ ኣማሲሉ ይቐላ ሰራዊት ካብ ኣትይዎ ፀንሐ መሬቱ ጸለምቲ ክወፅእ ምግባር ተቃውሞታትን ነቐፊታትን ኣብ ልዕሊ ፕሬዚደንት ታደሰ እናዓበይ ዝኸይድ ዘሎ ኮይኖም ዘላቒ መፍትሒ ሰላማውን ፖለቲካውን ብዝኾነ ኣገባብ ተመዛበልትን ግዛእታዊ ሓድነትን ትግራይ ናብ ዝነበረ ክምለስ ምግባር ኢለላ ኣሁናዊ መግለፂ ጊዜያዊ ምምሕዳር ትግራይ ተባሂሎም ብቤት ጽሕፈት ፕሬዚደንት ማለ ኣማሲሉ ኣብ ተዘርግሐ መግለፂ ጊዜያዊ ምምሕዳር ትግራይን ኣብ ትግራይ ዘላቕን ነባርን ሰላም ክረጋገጽ ዝኽእል ተመዛበልቲ ወገናት ውሕስኖም ተሓሊም ናብ መረበቶም እንትምለሱን ሕገ መንግስታዊ ወሰን ትግራይ እንትረጋገጽ ምዃኑ ገሊጸሎም እዚ መሰረታውን ብሕታውን ድጉ በጣም ውርደተኛ ኢኻ ታደሰ ወረደ በጣም ውርደተኛ ኢኻ ሼም ኦን ዩ ባይ ዘ ዌይ ታደሰ ወረደ በጣም መሕፈሪ ኢኻ ዛዕባ ዲዲአር ክትዛረብን ሎም አንተ ትግራይ ቴሌቪዥን ወፂኻ ኢልካ ሪዛይን ጌርካ ናብ ወታደራዊ መሪሕነት ክመጽእ ኢልካ ኺድናፍታ ወንበራ ፖለቲካ ናትካ አይኮንም። አይተረዳካን ፖለቲካ በጣም መሕፈሪ ኢኻ ባይ ዘ ዌይ መራሒ ኮይኑ ኣብ ሰዓት እዚዩ ኣብ ትግራይ ዘሎ መሪሕነት ማለት እዩ ታደሰ ወረደ ከም ጊዜያዊ ምምሕዳር ቃለ መሕተት ዘይኮንካ ትህብሲ ንተን ሚድያታት ኣብ ትግራይ ዘለዋ ኩለን ዕድመ ጌርካ ፀዊዕካ መፂኻ ፌደራል መንግስት ንብሎ ዘለና ናይ ብልጽግና ኦሮሞ መራሒ ኣብ ህዝቢ ትግራይ ጨፍጫፍ ብድሮን ጠጠወብን ሓደ በረራ ኣየር ጠጠው ኣቢልካ ዘለኻ ስነ ስርዓት ጌርካ ናብ ቦቱ መልሶ ክልተ ሳልሳይ ህዝቢ ትግራይ 5 ዓመት ዕፅዋን ክባን ይኣኽሎ ባንክታት ሂዝ ጠጠው ኣቢልካ ዘለኻ ቅርሺ መገዛ ቅርሹ ከም ደሱ ከም ቃሕዝበሎ ጊዜያዊ ምምሕዳር ትግራይ ብጥብቂ ሓክውንን ንምግባርን ብሓፈሻ ታደሰ ወረደ ምናልባት ኣብ ብዙሕ ፖለቲካ ናይ ትግራይ ብዙሕ ምእታው የድልን እዩ ከም ኣካይዳ ማለት እዩ እምበር ኣወል ስዒድ እኮ ነጊርዎም ነይሩ እዩ ኣወል ስዒድ
ታደሰ ወረደ ተልኾ ዘለዎ ሰብ ምዃኑን ተልኾናቱ ድማ ንትግራይ ኩሉ ግዜ ኣብ ድራማ ንኽትነብር ኣብ ሜይን ኢሹ ፎከስ ክትገብር ከም ዘይትኽእል እናፃወትካያ ወይ እውን ካብቲ ሜይን ኣጀንዳ እናኣለኻያ ክትከይድ ኣለካ ዝብል ዘረባ እዩ ብሓፈሻ እቲ ዘረባ ናቱ ኣነ ክሰምዖ ፀኒሐ ዝተሓዝ ዘረባ ይነበሩ እንተ ሰዓትን ፈረቓን ገለ ዝኸውን ገለ ካብኡ ክቆርፅ ኢለ ገለ ሰምዐስ እቲ ሕቶ ኣዝዩ ፅቡቕ ሕቶ ይህተት መልሲ ግን ሳክት ወላ ሓንቲ በቃ ስቂልካ ፅንፅዋይ ታሪክ ገለ መለ ስለዚ ኣብዚ እዋን እዚ እቲ ኩነታት ናይ ትግራይ አንክላሪቲ ኣለዎ እዚ ከምዚ ኢሉ እናሃለወ እቲ ህወሓት ተቐላጢፉ እውን ምስቲ ናይ ህወሓት ናይ መን ኢኻ ትብሎ እንታይ ሽሙ ፃውዒት እውን ተቐቢሉ ኣሎ ናይ ኣፍሪካን ዩኒዮን ኮል ቀልጢፉ እዩ ተቐቢልዎ እቲ ንምትግባሩ እንታይ ክግበር እዩ ናበይ ክኸይድ እዩ ካልእ ኣርእስቲ ኮይኑ ግን ነቲ ኣፍሪካን ዩኒዮን ዝገበሮ እቲ ውግሲ ጠጠው ክብል ከም ዘለዎን ምርድዳእ ክግበር ከም ዘለዎን እስካሌሽን ጠጠው ክብል ከም ዘለዎም ዝገልጽ ሓበሬታ ዝሃበ ተቐቢልና ኢና ብምባል ናብቲ ኔጎሲዬሽንስ ክቐርብ ከም ዝደሊ ገሊጹ እቲ ህወሓት ኦልሬዲ ስለዚ እቲ ኩናት ይኹን እቲ ካልእ እንታይ እቲ ነገር it's not clear for me ክሳብ ሕጂ ንጹር ኣይኮነን ንዓይ To the Eastern Nation, your trusted source for acts. Just as many believed the guns had fallen permanently silent in northern Ethiopia, a new signal has emerged from Tigray, not from the battlefield, but from a signed and stamped letter. After weeks of silence amid renewed tensions, TPLF chairman Debretsion Gebremichael has spoken publicly for the first time, sending a formal message to the African Union that carries weight far beyond words. The letter does not announce war. It announces readiness for dialogue, readiness for African Union mediation, and readiness to return to the table under the Pretoria Peace Framework. But it comes at a moment when reports of fresh drone strikes and rising anxiety inside Tigray threaten to undo the fragile calm established after the devastating conflict that ended 3 years ago. Debretsion Gebremichael, chairman of the Tigray ሕጂ እቲ ናካብ ዶክተር ደብረፅዮን ዝተበገሰ ጽሑፍ እንዲዩ እዚ ኩናት ናይ ጸለምቲ ዝበሃል ዝነበረ እንታይ ክገብር እዩ ተጀሚሩ what was the goal እንታይ ነይሩ እቲ ዕላማ ድራማ ነይሩ ዝብሉ ሰባት ኣለዉ ተዋስኦ እዩ ነይሩ ንዝተፈላለየ ሓይልታት በዓላቶም ንዝተፈላለየ ዕላማታት ዝገበርዎ ይብሉ ብወገን ኣምሓራ ነቲ መሬት ንትግራይ ንምርካብ ዝገበሮ እዩ ነይሩ እቲ ፌደራል እዮም ዝብሉ በቲ ካልእ ድማ እቲ ህወሓት እውን ገለ ካብቶም ስፔኩሌት ዝገብሩ እቲ ህወሓት እውን ኣፈራሪሁ ነቲ ሕብረት ኣፍሪካ ይኹን ካልኦት ስቴክሆልደርስ ወይ እውን ጋራንቶርስ ኣተግበርቲ ወይ እውን ኣፈፀምቲ ናይቲ ውዕል ፕሪቶርያ ንዝኾኑ ነቲ ነገር ትረሲዖም ኣብ ካል ኣጀንዳ ከይከዱ ሲሪየስሊ ንኽርይዎ እሞ ኣብ ጣውላ ንኸምፅዎ ነቲ ጉዳይ ፀቕጥን ምፍጣር ዝገበሮ እዩ ትገይ ዝብሉ ሰባት ኣለዉ but we will never know እዚ ግዜ ይክረ ምክንያቱ ብዕላማ ወታደራዊ ስልቲ ድዩ ዝግበር ዘሎ ወይስ there is a strategy ወታደራዊ ምንቅስቃስ ናይ ድሮናትን ናይ ገለን ስለ ዝረኣዩ ፈሪሆም ድዮም ዘዝልቑ ዘለዎ ወይስ እዋኑ ስለ ዘይኮነ ንምንታይ እቲ መጀመርያ ብፀለምቲ ተጀሚሩ ናብ ኣላማጣ ይኹን ናብ ካልእ ዝተገበረ ምንቅስቃሳት ታይሚንግ ናቱ ሕጂ ስለ ዝበልፅ ድዩ ወይስ ብዙሕ ነገራት ኣሎ ትሕቶ ወላ እውን ብብልፅግና ዝኾነ ይኹን ብዛዕባ እዚ ዘረባ እዚ ብጀካቲ ብካድረታቶ ዘይኮኑ ብሜይን ስትሪም ሚድያ ናቱ ከምቲ ዝድላይ ተዛረበሉን ምናልባት ኣብዚ ዕለት 3 ወርሒ 2 እቲ ፕራይም ሚኒስተር ኣብ ፓርላማ መፅኡ ክዛረብ ኢሎም ኣለዉ ንሱ ክጅምረሎም ስለ ዝደሊ ልክዕ ከም ዶናልድ ትራምፕ ነቲ ዘረባ ቅድም ንሱ ክኸፍቶ ስለ ዘለዎ ይስቕ ተባሂሉ ዘሎ ውልሲ ሕብረት ኣፍሪካ ነቲ ኩነታት ክሽምግል ብዝለዓለ ደረጃ ክዋሳየ ኢሉ ዩሮፒያን ዩኒየን እውን ነቲ ነገር እቲ ክዋሳእ ክእል ኢሎም ኣለዉ ከም ትሪእዎ ዘለኹም እቲ ህወሓት ድማ ነቲ ተዋሂብዎ ዘሎ ዕድል ተጠቒሙ ሕራይ በሉ ግበሩ ይብል ኣሎ እቲ ኩነታት ማለት እዩ ብሓቂ ብኔጎሲዬሽንስ ነቲ ጉዳይ ክፈትሕዎ እዮም ኣብዪ ኣሕመድ ከንዑ ድልውነት ኣለዎ ካልእ ኣርእስቲ እዩ ብዙሓት ከም ዝብልዎ ዘሎ ብልፅግና ስቲል ሓሳብ ናቱ ናይ ኩናት ናብ ኤርትራ ምዃኑ ይነግሩ እዚ ህወሓት ገይርዎ ዘሎ ብዝኾነ ይኹን መንገዲ ክደቃቐሰሉ ዝኽእል መንገዲ እንተሎ እዩ ዝሓስብ ዘሎ ምክንያቱ ዘላቶ ሓይሊ ናብ ኤርትራ ክጥቀመሉ ከም ዝደሊ እዩ ዝንገር ምናልባት እቲ ዘረባ ናቱ ዋላ እኳ ኩናት ወዲ ኩናት ኣይትበል እንተበልዎ ብዝተፈላለየ መንገዲ ዝዛረብዎ ዘሎ እንተሪኢኻ ንኩናት ዝዕድም ዘረባ ካብ ምዝራብ ዓዲ ይወዓሉን ኣለዉ በየዋህነት በተላላ በአጭር ጊዜ ድል አሳልፋ አትሰጥም የተሰጠ ካለም ማወራረዷን አትተውም ጠላቶቻችንን በሚመለከት ግን የኢትዮጵያን ክብር የኢትዮጵያን አንድነት የኢትዮጵያን ብሔራዊ ጥቅም
كم تري وزلهم تيوم كادرتات ناتو again and again نزي زربازي بستناي بحري أجندات جيروميوم شيرز قبرو وزلو سلزي أبي أحمد بزعبا يترا كويزة الله قال يسأفي أبي أحمد كو كابتكوناتاتكو أزلي يزلوكو أبطل على وايد رجاكو بزعبا أفتق بحري كدنيم no these people قداينا قرا أبي أحمد تزاري باي ني أبي بوليتيكاو ملختي خاطك ملمرنا أبي أحمد سميه لنجارة سبد سمعهم بتوم propagandistas ناتو كادرتات ناتيوم أمونغو ناي شعبية ناي بلتسقنا ناي ميديا propaganda وي يوتيوبرسن تيك توكراتن أمونغو ناي إرتران عبف اللي يزلو كم زي مسلم الله أنا كريو خلو غزناتي ميديا قليل ميديا يكون نشتا يكون جن أنا زخون يكون كافير تراز مثلا ملختي لن أنا زبو completely 100% ناتي ريتاي منقسي إرترا ويون مكل خالنا إرترا ويون قلنا إرترا زي أبابل قل زبلن سبيل ناتهم كم زناتي بلاتفورم زلهم مبزحت جزء بتحت حبريتاي متصمي لسوي سليا حبريتا نوصينا حجد متصني مرقاق ساعتنا باليوم دزارو سلمتاي تنابي بوم مستمنقسيهم صرعوا تمنقسي حبريتاي بومي سبودي هماك على رستيو وهنا أنا كميديا نات أمنقس independent organization كونين دليه مالت مثلا إن that's why دمان مقسير ترى زن يقول له نابل كونزر ساتهم كم خبلي يقولوا ده يكونوا يفلتني سلمتاي نهجرنا فتينا نجبرو منجست عزيزنا ويون منجست كفيلنا نجبرون منجست كفيل كخد جبر كلها maybe جنزك تركب تخلط خون الناس كابلك وانا منجست دليت رح تجبرنا احنا قلنا خفل سلزي كنا نهجرنا يتكميو نهزبنا يتكميو نزا هجر كابز حجنا بتكب صحي خلي زبر ريتوناتنا بتدرت عمنا نبينا زمالته مالتي منجست يرترا exactly كم تنحنا نبلو كي جبري خلي مغنياتو منجستنا تاكايدا سلازلو بخال منجد ما منجستو زبلو تراي نبلنا ويون منجست زبنات راس سلازي نزارب دخمتات አሉ እቲ መንግስት ደልዩ ኤግዛክትሊ ከይንገልጾ ንኸሊና ስለዚህ ንፈልጦ ብናቶም ከሆን ከሎቶም ካድረታት ናቶም ግን ከምናትና ከማኹም ዩቲዩበርስ ይማይተወሉ ሳቶም ፍሊዝ በልዮም ፍሉይ ሰሚናር ዝካየደሎም ሓበሬታ ዝወሃቦም ስለያናቶም ቡጌር ፕሮፓጋንዳ ክሰርሕ ኣወል ነጊርኩም እዚ ኣወል ነጊሩ ነዚ ጉዳይ ጽቡቅ ገራብትና ቱ ፕሮስ ነጊሩ ወይ ክንምንታይ እቲ ናይ ስለያው መርበብናቶም ኒሳደም ወላ ኒስ ትብልዎት ብርድዋን ሁሴን ዝምራሕ ፓምፕ ከም ዝገብረሎምን በአይም በገለን ተሰኒዮም ነዚ ጉዳይ እዚ ነኤርትራ ንምድምሳስ ዝኸዱ ወይ ስለዚ ተራ አክቲቪስትስ እዮም ኢልና ከይንዕቆም ናብነት እዚ ስምዑ ሕጂ በኃይል በጦርነት ልክ ትራምፕ ሄዶ የቬንዙዌላን ፕሬዚደንት አፍኖ ይዞ አሜሪካ እንዳስገባ ኢሳያስን ሄዶ አምጥቶ እዚ ማሰር እና አገሩን ነፃ ማውጣት ነው ለሃላ እዚ ከም ትሪዎ ዘለኹም أنا كوابتي أبزي حجر زيا مرحت أيمانوز زلني أخبروت كم معلتنا معلتين دي زود دلزلو مهنياتو نايب حكي political inflicted يوم بالpolitical أزيوم استبل يوم مرحا أيمانوسي كوربت ليسي كان عنا زلو يدحان زخون زربا كزاربي خاط تصبيو جن زياتهم كابع بن العلز جودو يوم زي جنتاي زبل زلو كمتي أمريكا ني فنزويلا كيدا ني مادورو وسيدا أبا هجرا سيراتو زلا ني بريزنت إيرترا كومنت نقبره يبلالو أمريكا سلتخيل يا خم جيرا كم ناتكا مجلاك زخونة هجرا يكونتن أمريكا مس مودا درتا زي كونت هجر بقدام بخالين عسيادين راس قبرتي نسخاجن اتمرحية يتبلو دلخا أياي سياس بجاقات عنني ودعاتين نابلات عنني الويات حينو اللاماس اللي زغونكم جن كم ذات بلا زلخا زيات رايقنا يكونتن نبرزنت سياسة لوتسال الكاشلة المبالكة يبزيها شلل زبال كوي كوننجن العموم يزن نقرأ كازرلو كاب عبيوم ناينا اشتوم أبزعق زين سمعي فتاة تقصل زقادة دفيا نا بحر برو تيلينم تيلي كامبانينم بيهون قماشون ستن ويم إثيوبيا إيرلاينسنم بيهون ستن ريسورسون نسو كامبانيو استقبتو يتتقمو برون يلقاقولن እንኳን ቀይ ባህር እንኳን አስመራ የኛ ነው ስለዚህ አስመራ የሚለው ቃል ኦሮምኛ ነው የኦሮምኛ ቃል ነው ግን እነሱ ስለ ስም ስለ ትርጉም ስለሌለው በትግርኛ ምን አደረጉ መሰለ በትግርኛ የለውም ትርጉም የለውም ህንድ አሁን ኢትዮጵያን እንዳሉ ታውቃለ ኢትዮጵያን ግዛት አለ ህንድ ውስጥ ኢትዮጵያን ብቻ እኛን የሚመስሉ ነዚህም ታይት ብሎም ሕጂ حق مزراب ناي بحق تعقستي كتيد ليكا مهنياتو كتصرف يقددكاي تصرفي فتوني انا كن نزي كتريو خلقا نفس خاص قددكا نغراتالو كن نفسك ات كنغبرينا سلامتاي دلودد ويكا ابو تتا زنبر ندحر خوينو نهو تتا دما معلتاوي مديتيت نعود دغاغم تخوينو حنت حصوت 10 غزي دغاغموا
حق خينا يكسمعكم تقول and this is exactly انتينا نرزلنا سلازي اب تاريخنا يكون اب بوليتيكانا يكون اب لولاوي ግዛታዊ መሬትናን ባሕርናን ዘለዎም ኣብ ልዕሊ ህዝብና ዘለዎም ኣሽካዕላል ደረጃ ይብሉን ሓንቲ ኢንተርቪው ኣብዚ ጀንታይቭ ነይሩ ኣሰብ ዘይኮነስ ኣስመራውን ናትናዩ ይብል ጸኒዩ በተሓደ ድማ ኣብ ኢትዮጵያን ኤርላይንስ ቲ ወላ ገለ ሂብናሲ ኣሰብ ይሃቡና ኣብ ደገ ባሕሪ ይሃቡና ዝብል ዘረባይና ንርኢ ዘለና again ነዚያቶም ንኽምልስ ክትምልሰሎም ዘፋፋካ ገለስከ በሉ ላይ ገለ ፍሊ ዝበለ ቃላት ተለኩም ካባይ ኣነ ናባኹም ሕሊፈ ኣለኹ ናባኹም ገዲፈ ኣለኹ ኣብዚያ ሓንቲ ዘረባ ኣላ ንዓና ኢሎም ዝበልዋ ይኮነትን ግን ኣገዳሲ ስለ ዝኾነት You point that ethnicity is a factor of life, not just in Ethiopia, but is something that is growing even globally. Because now, really what is happening among the right-leaning parties, yes, you might become a citizen and all that, but ethnicity is an important factor and more recognized even in the West. And I find that interesting. And even the backlash in the West as well. That is right. ብዛዕባ ዓሌትነት ይዛረብ ዘሎ እዚ ኣብ ኤውሮፓ ኣብ ኣሜሪካ ከም ኣብነት ወሲድካ ቀደም ዜግነት ናይ ኣሜሪካ መስወሰድካ ኣሜሪካን ኢኻ ትበሃል ወላ ኤትኒሲቲ ነይርዎም እዩ ምክንያቱ ኣሜሪካን በይና ይጥቀሙላን እዮም ኣፍሪካን ኣሜሪካን ኤሽያን ኣሜሪካን and I don't know ከምና በልካ ኢንዲያን ኣሜሪካን I don't know كله كم قصلات الله كل جزء ethnicity علوهم يسب أبكار ثغراتهم كم Eritrean American Eritrean Swiss يخاطب بالنبر سويس أو ترايت بهالدين هذا سلزي ولو كعبت ويفتنوا تنبرتي على تاونت ويونتي ما بقول شيء تكمليه بحججن تي مسنا دونالد ترامب ممتع أزيو على تاوزو خنا بوليتيكا يجبرالو نتوم سوماليان أمريكاويان كم توم أمريكاويان هي was بدمراي قبل نتجرم زي جنة منتيلان سوماليا خصوصا يزبل زل دونالد ترامب نزا زربا أكابا ناب إيرترا كترجموا كفتنو خلوا سمعج. But in terms of the Addis Ababa-based interest groups scale, because on the face of it, the belief that everything has to be central seems to be suicidal. I told you before we started recording, the attempt by the what was his name, the Eritrean high-ranking official Aman Amdom, that. Because the Eritreans had by then started the armed struggle, he was trying to meet them halfway so that the armed struggle could be avoided, so that the Eritreans could be reintegrated into Ethiopia by making some concessions, by giving them a degree of self-autonomy and all that. But he was bitterly opposed by these Addis Ababa-based groups. And the result is that Eritrea became independent, which is something that they regret, these Addis Ababa-based interest groups. Even እንታይ ዝብል ዘሎ ኣብ ዘበነ ታሪኽ ነቲ ታሪኽ ናይ ኤርትራ ብዝደለይዎ እንዲኦም ክሓዋውስዎ ዝፍትኑ ወይ እውን ክተራጉምዎ ዝፍትኑ ኣብ ዘበነ ሃይለ ስላሴ ወይ እውን ሃይለ ስላሴ ኣብ ዝወጥቀሉ ዝነበረ ወላ እውን ኣብ ግዜ ሃይለ ስላሴ ጀነራል ኣማን ዓንዶም ኤርትራዊ ዓብይ ጀነራል ዝነበረ ኣብቲ እዋን እቲ ከምኡ እውን ካልኦት ኢሊት ናይ ኤርትራ ዝነበሩ ምስ ሃይለ ስላሴ ዝሰርሑ ዝነበሩ ብዙሓት እንታይ ይደልዩ ነይሮም እዮም ዝብሉ ኤርትራውያን እቶም ሃይለ ስላሴ ሰራይ ዘለኩም ዘሎ እቶም አንድነት ዝነበሩ እቶም አንድነት ዝነበሩ እምበር ቲፒካል ኤርትራዊ ወይ እውን ዝበዝሐ ኤርትራዊ ምስ ኢትዮጵያ ፌደሬሽን ክኸውን ይደሊ ፌደሬትድ ክኸውን ድሌቱ ኣይነበረን ስለምንታይ ህዝቢ ኤርትራ ካብ ኢትዮጵያ ዝተፈለየ ታሪኽ እዩ ዘለዎ ዝበዝሐ ሰብ ኣብ ኤርትራ ኣብ ታሪኽ ከትኩም ተሪኹም ብዙሓት እውን ማለት መጽሓፍና ያለም ሰገድ እውን ህያው አቡን ብዙሕ ጭብጥታት ኣለኩም ኢትዮጵያ ካብ ኢትዮጵያ ዝመጽእ ዘሎ ሽፍትነትን ስርቅን ዳምበር ካብ ኢትዮጵያ ጽቡቕ ረኺቦም ኣይፈልጡን እዮም ስለዚ ኢትዮጵያ ከም ሓንቲ ጸላኢት ካብዚ ኢትዮጵያ ጥቃና ዘሎ ካብዚ ኢትዮጵያ ኳዝ ባለለን ካብዚ አቢሲኒያን ገለን ዝመጹ ሸፋቱ እንትርፈክዞምቱና ካብ ጣልያን ዝመጽእ ካብ ግብጽ ዝመጽእ ካብ ቱርክ ዝመጽእ ይሕሸና ዝብሉ ነይሮም ሰባት ኣብ ኤርትራ ማለት ኣብዚ ሃይሎም ኤርትራ ስለዚ ብኸዶም ኣይደልዩኹም ነይሮም I mean straight forward in andalium zal ኤርትራ ኣይትደልዮም ነይሮም እንታይም ክወልዱ ዝደልዩ ዘለዉ ሰባት እጂ እሱ ንግደፎ አማን ዓንዶም ምሳሌ ስላሴ ስለሰርሕ ስለዝነበረ ኤርትራውያን መሰረሰ ውሳኔ ወይ ሀገር አይኹን ግን ኤርትራውያን አውቶኖሚ ክዋሃቦም ኣሎ ኤርትራ ከም ኤርትራውያን ክኾኑ ስለዝደልዩ ነዚ ነገር ዝክነ ዓብሳይ ንፈትን ቁርብት ላይ ንቀበለሎም ዝዓይነቱ ብኸሙ ክእምኖ ይፍትን ነይሩ ነቲ ሃይለ ስላሴን ስርዓቱን እንተኾነ እቲ ናይ አዲስ አበባ ኢሊት ይብላሎ ነቲ ኤርትራውነት ስለዚህ አምነሉ ወይ ኤርትራ ነፍሱ ከም ማሕደር ዝኽእል ኢሉ ስለዚህ አመን ኣብዛ ቪድዮ ኮሜ ዝብሉ ፕሮፌሰር እስኬል አይኮን ተሓታታይኩም ዝብል ናይቶም ቲፒካል ናይ ኢትዮጵያን ህጅን ስቁሩብ ትለይሲ ካብትና አዲስ አበባ ኢሊት ፍሊ ዝበለ ኮይኑ ክዛረብ ይዝፍትን ግን በአሞዳታ ተዛረባ እንታዩ ኤርትራውያን ኢና ኤርትራውያን
እንታይ ውለድዮም ዝብሉና ዘሎ ስለምንታይ ኬንያውያን ብዛዕባ ኬንያነቶም ደይዛረቡ ስለምንታይ ሱዳናውያን ማኣስ ሱዳናውያን ኮይንኩም ኢሎም ደይዛረቡ ተመሳሳለ ታሪኽ ኣለና እስከ ሓንቲ ጥንታዊ ታሪኽና ለንቀነ ኤርቲቪ ጽቡቕ ዝኾነ ዶክመንታሪስ ጀሚሮም ኣለዉ ጽቡቕ ዝኾነ ብምሁራት በቲ አርኪኦሎጂ ገለ ካብቲ ደሰሳት ዝብልዎ ዘሎ ኣብ ከባቢ ቅድሚ 500-600 ቅድሚ ልደተ ክርስቶስ ኣብ ከባቢ ስመራ 200-300 ኣብ ከባቢ ስመራ እውን ጥንታዊ ነገር ነይሩ ቅድሚው 1200 እውን ደሰሳታት ኣላ ኤርትራ ብፍላይ ኣብ ገማግም ዲዩ ኣብ ቆላታት ናይ ኤርትራ ዝነበረ ስለዚ ኤርትራ ኤንሸንት ሲቪላይዜሽን ነፍሱ ዝኻለ ታሪኽ ከም ዘለዎን ኣብ ገማግም ባሕሪ ምህላው ድማ ናቱ ርሱ ዝኻለ ታሪኽ ኣለዎ ንሱ ደሓን ካለ ግዜ ክንገጥፎይና ከትኩም ኣብ ኤርቲቪ ስምዕዎ زيادة جن أبزن تاكن رداد اللي يلغو نتيجة تعاونتنا نفتان حيال زخونة فتنان اللي زول كابتي قربيت هاجر نزيد ما أسوي إلنا كريالنا تعاونتنا دما متأن زفتنوا متأنو حيل كم زلويو حجي زي دحن ناب كبابينا زلويو اتقن فتنا كابيد مثلا زلو كابزوب ما أكلوت حيلي middle powers ويكا regional powers